ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ክቡራት ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 14 መስከረም ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ምሳኹም ንጸንሕ ኣዲብ ዓብዴ። ምክትታልኩም ንዓደምኩ። ፈለማ ኣርእስቲ ዜና። ኣብ ኤርትራ ትማሊ ምሸት 5 ሬክተር ዝዓቕኑ ምንቅጥቃጥ ምድሪ ተኸሲቱ። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ኣብ ዞባ ደቡብ ኣብ ሃገራዊ መልቀቕ ፈተና ብሉጽ ነጥቢ ንዘመዝገቡ ተማሃሮ ሽልማት ደንደን ተዓዲሉ። ሩስያን ሰሜን ኮርያን ወታደራዊ ዝምድናታተን ንምድንፋዕ ከም እተሰማምዓ ፕረዚደንት ቭላድሚር ፑቲን ገሊጹ። ቻይና ምስ ኣፍጋኒስታን ወግዓዊ ዲፕሎማስያዊ ዝምድና ዝመስረተት ናይ ፈለማ ሃገር ብምዃን ኣምባሳደራ ልኢኻ። ሃገራት ኤውሮጳ ኣብ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ዲሞክራሲን ጸጥታን ከም ዘየውሓሳ ተሓቢሩ። ዝርዝር ዜና። ኣብ ኤርትራ ትማሊ 13 መስከረም ሰዓት 8:51 ናይ ምሸት 5 ሬክተር ዝዓቕኑ ምንቅጥቃጥ ምድሪ ተኸሲቱ። እቲ ካብ ከተማ ባጽዕ 41 ኪሎ ሜትር ንሸነኽ ደቡብ ርሒቑ ኣብ ዝርከብ ከባቢ ኣብ 15 ኪሎ ሜትር ዕምቀት ዘጋጠመ ምንቅጥቃጥ ምድሪ ኣብ ከተማታት ኣስመራ፣ ባጽዕ፣ መንደፈራ፣ ዓዲ ቀይሕን ሰንዓፈን ከባቢኣን ከም እተሰምዐ ሓበሬታ እኳ እንተሎ፣ ክሳብ ሕጂ ኣብ ልዕሊ ሰብን ንብረትን ብዛዕባ ዘኸተሎ ጉድኣት ዝበጽሓና ጸብጻብ ግን ከም ዘየለ ሚኒስትሪ ጸዓትን ማዕድንን ኣፍሊጡ። ብሓደን ክልተን ናይ ዝሓለፈ ወርሒ ነሓሰ እውን ኣብ ኤርትራ ክሳብ 5.6 ሬክተር ዓቐን ዝበጽሑ ተኸታተልቲ ምንቅጥቃጣት ምድሪ ኣብ ተመሳሳሊ ስነ ቅርጻዊ ስርዓተ ምድሪ ዝተደኮኑ ቦታታት ኣጋጢሞም ምንባሮም ዝዝከር እዩ። ኣብ ዞባ ማእከል ዝርከባ 130 ዲጋታትን ራህያታትን ኣዋህሊለንኦ ዘለዋ ማይ ብውሕሉል ኣገባብ ኣብ ኣገልግሎት ንክውዕል ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ወኪል ኤሪና ዮናታን ዕብዮ መልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ሓላፊ ጨንፈር ሕርሻዊ ትሕተ ቅርጺ ኢንጂነር ኣብርሃም ዳንኤል ነዚ ጻውዒት እዚ ዘቕረበ፣ እቲ ጨንፈር ኣብ ምስራሕን ምጽጋንን ዲጋታት፣ ራህያታትን መእለዪ ወሓይዝን ኣተኲሩ ንዘካየዶ ዕማማት ብዝምልከት ምስ ኤሪና ኣብ ዘካየዶ ቃለ መሕትት እዩ። ኣጠቓቕማ ማይ ውሑል ክኸውን ይግባእ። ካልእ ብዝተኻእለ መጠን ምዕቃብ ማይ ክበሃል ከሎ ጥራይ ኣብቲ ዓበይቲ ወይ እቲ መንግስቲ ክሽፍኖ ዝኽእል ዓበይቲ ዲጋታት ጥራይ ኣይኮነን። ዋላ ካብዛ ገዛ ነጥቢ ማይ ኣብ ባስካ ገለ ጌርካ ጎዚኻ ምዕቃብ ከማን ምዕቃብ ማይ እዩ። ስለዚ ዝኾነ ሰብ ወይ እቶም ኣብ ገጠር ዘሎ ክፋል ናይ ሕብረተሰብ እንተሪእና ዋላ ትንኣስ ኣብ ግራውቶም ድዩ ዋላ ኣብ ገዝኦም ድዩ ነጥበት ማይ ዝዕቅብሉ መገዲ ክግበር ከም ዘለዎ ኢና ንለዋ ማለት እዩ። ኣብ ዞባ ማእከል ዘለዋ 86 ዲጋታትን 45 ራህያታት ብድምር ልዕሊ 69 ሚልዮን ሜተር ኪዩብ ማይ ከዚነን ምህላወን ዝሓበረ ኢንጂነር ኣብርሃም፣ ነዚ ትሕዝቶ ኣብ ዘቤታዊ ኣገልግሎት ልምዓት ጀራዲን፣ ምስታይ ጥሪትን ካልእን ኣብ እነውዕለሉ ብላሽ ከይጠፍእ ጥንቃቐ ክግበር ኣዘኻኺሩ። 86 ዲጋታትን 45 ራህያታት ኣለዋና ማለት እዩ። እዚአን ክንሪኦ ከለና ሕጂ ብሓፈሻ ናይ ከባቢ 69.42 ሚልዮን ሜትር ኪዩብ ናይ ምዕቋር ተኽእሎ ኣለወን። እዚአን ብመዓላ ክንሪአን ከለና እተን 12 ንቐረብ ማይ ከተማ ዝህባ ገዲፍካ እተን ንሕርሻ ዘገልግላ ጥራይ እንተርኢና 74 ዲጋታት ንልምዓት መስኖ ዘገልግላ እየን። እዚአን ከኣ ናይ ከባቢ 1.85 ሚልዮን ሜትር ኪዩብ ማይ ዓቕሚ ምሓዝ ተኽእሎ ዘለወን እየን። እተን 45 ራህያታት ድማ ንጥሪትን ንዘቤታዊ ኣገልግሎትን ዝውዕላ እየን ማለት እዩ። እዚአን ድማ ናይ ከባቢ 1.8 ሚልዮን ሜትር ኪዩብ ማይ ናይ ምዕቋር ተኽእሎ ኣለወን። ኣብ ርእሲ እዚ እውን ዕብይ ዝበሉ ከትርታት ትሕተ ባይታዊ ዲጋታት እውን ክንሰርሕ ጸኒሕና ኢና። ኣብ ከባቢ ድርፎ በዚ ምብራቓዊ ጸድፍ እዚኦም እውን ኣብቲ ቀረብ ማይ ብፍላይ ትሕተ ባይታዊ ማይ ኣብ ምህብታም ኣገዳሲ ተራ ፃወት ኣሎ ማለት እዩ። እቲ ጨንፈር ብዘይካ ንሰብን ጥሪትን ዘገልግላ ከዘንቲ ማይ ብዓቕሚ ሓረስቶት ክህነፁ ዘይክእሉ ከትርታት ከም ዝሰርሕ ጠቒሱ ድማ ዛጊት ብመንደቕን ጋብዮንን 85 ዓበይቲ ከትርታት ተሰሪሖም ኣብ ምዕቃብ ማይን ሓመድን ዝምስገን ኣበርክቶ ይገብሩ ከም ዘለዉ፣ ኣብ ትሕቲ ዲጋ ብመስኖ ዝለምዕ መሬት ድማ ኣብ ውሽጢ 30 ዓመታት ብልዕሊ 830 ሚእታዊት ክብ ከም ዝበለን ኣብ ምውሓስ ቀረብ ኣሕምልትን ፍረታትን ዘይነዓቕ ኣበርክቶ ይገብር ከም ዘሎን ኣብሪሁ። ብዓቕሚ ሓረስቶት ክስራሕ ዘይክእል ቁሩብ ብናይ ሞያዊ ስራሕ ዘድልዮን ብሲሚንቶን ቁሩብ ወፃእታት እውን ዝያዳ ዝሓትት እዩ ማለት እዩ። እዚ ድማ ብዓብዩ እንታይ እዩ? ሓደ እቲ ገፋሕቲ ቅራራት ነቲ መሬት እንዳገሃሰ ዝኸይድ ንዕኡ ጠጠው ከም ዝብል ምግባር፣ ብኡ ጌርካ ከዓኒ ተወሳኺ ማይ እውን ስለ ዝሕዝ ምስቲ ዝሕዞ ድበት ብኡ ጌርካ ከዓ ትሕቲኡ ዘሎ ማይ ከዓ ንምህብታም ማለት እዩ። ስለዚ ክልተ ጥቕሚ እዩ ዘለዎ። እዚ ሕጂ ከም ዝበልናዮ ናይ መንደቕ ስራሓት ኣሎ፣ ናይ ጋብዮ እውን ኣሎ ማለት እዩ። ጋብዮ እውን ከምኡ። ስለዚ ብዝተኻእለ መጠን እቲ እዚ በብእዋኑ ዝፈርስ ዝነበረ ቅራራት ይፍውስ፣ ብኡ ጌርካ ትሕተ ባዋሳዊ ማይ ይህብትም ማለት እዩ። ስለዚ እዚ ካብ ዝሰራሕናሉ ቦታታት ኩሉ ናይ ብሓቂ ጽቡቕ ለውጢ የምጽእ ኣሎ። ኣብ መወዳእታ ኢንጂነር ኣብርሃም ዓድታት ንዘለውአን ከዘንቲ ማይ ኣብ ግቡእ መዓላ ከውዕላን 20 ሚእታዊት ካብ ትሕዝቶአን ንዝመጽእ ዓመት ከም ዝሰጋገር ክገብራን ከምኡውን ማይ ኩዖታተን ብቐጻሊ ክፍውሳ ተላብዩ። ኣብ ንዞባ ሓጋዝ ብቕዓትን ድሕነትን መግቢ ሰብን ጥሪትን ንምርግጋጽ ዝሕግዝ ስልጠና ካብ 31 ነሓሰ ክሳብ 8 መስከረም ንኣብነታውያን ሓረስቶትን ኣልማዕቲ ጀራዲን ተዋሂቡ። እቲ ብጨንፈር ዞባዊ ኣገልግሎት ሕጋጋትን ቁጽርን ዝተወደበ ስልጠና ቁጽር ቡቕልን ባህርያዊ ሃብትን ምሕደራ ጸጋታት መሬት ብመንጽር ዝህቦ ጥቕሚ፣ ኣበርክቶን ኣገዳስነትን ምሩጽ ዘርእን ኣገባብ ኣጠቓቕምኡን ምምካት ምድረ በዳነትን ምርግጋጽ ውሕስነት መግብን ጠንቅታትን ሳዕቤናትን ብከላ መግቢ ሰብን ጥሪትን ኣጠቓቕማ ኬሚካላዊ መድሃኒታት ከምኡውን ሳዕቤናት ዘይፈልሐ ጸባን ዘይበሰለ ስጋን ኣብ ሕብረተሰብ ዝብል ኣርእስታት ዘጠቓለለ እዩ ነይሩ። ቀንዲ ዕላማ ናይ ትምህርቲ ዝነበረ ግጉይ ኣረዳድኣን በካሊ ኣገባባትን ብምእራምን ባህርያዊ ሜላታት ተጠቒምካ ብቕዓቱ ዝተሓለወን ድሕነቱ ዝተረጋገጸን ፍርያት ቡቕልን እንስሳታትን ከምኡውን ውሑስ ኣከባቢ ንምርግጋጽ ምዃኑ ዝሓበሩ ኣሰልጠንቲ ዕዉትን ውጽኢታውን ከም ዝነበረ ገሊጾም። ሓላፊ ጨንፈር ዞባዊ ኣገልግሎት ሕጋጋትን ቁጽርን ዞባ ዓንሰባ ኣቶ ዳንኤል መሓሪ ብወገኑ፣ እቲ ስልጠና ደረጃን ብቕዓትን ሓረስቶት ዘበርኽን እቶታውነት ዘደንፍዕን ስለ ዝኾነ፣ ሰልጠንቲ ንዝቐሰምዎ ፍልጠት ናብ ብጾቶም ከመሓላልፉን ተርእዮ ባልዓት ምስ ዘጓንፉ ምስ ክኢላታት ክላዘቡን ኣዘኻኺሩ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ኣብ ዝሃቦ መዛዘሚ ቃል፣ ንወደብቲ ናይ ስልጠና ብምስጋን ሰልጠንቲ ክኽተልዎ ዝጸንሑ ልምዳዊ ሜላታት ሕርሻ ብምልዋጥ ዕላማ እቲ ስልጠና ንምስማር ኣብ ዝገብርዎ ጻዕሪ ምምሕዳር ንኡስ ዞባ ከም ዝተሓባበሮም ኣረጋጊጹ። ኣብ ዞባ ደቡብ ኣብ ሃገራዊ ፈተና ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ዒንዳማሶ፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ብሉጽ ነጥቢ ንዘመዝገቡ ድማ ሽልማት ደንደን ከም ዝዕደል ዝፍለጥ እዩ። ወኪል ኤሪና ሸዊት ገብረ ብርሃን ትማሊ ንዝተኻየደ ስነ ስርዓት ምዕዳል ሽልማት ደንደን ብዝምልከት ዘዳለወቶ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ብምትሕብባር ጨናፍር ሃማመተኤን ትምህርትን ዞባ ደቡብ ኣብ ሃገራዊ መልቀቒ ፈተና ካልኣይ ደረጃ ዓመተ ትምህርቲ 2022/2023 ካብ 3 ነጥቢ ንላዕሊ ንዘምጽኡ 345 ተምሃሮ ሽልማት ደንደን ተዓዲሉ። ብ13 መስከረም ኣብ ከተማ መንደፈራ ኣብ ዝተኻየደ ስነ ስርዓት ምሕያል መንእሰያትን ተምሃሮን ሓደ ካብ ዕላማታት ማሕበር ምዃኑ ዝገለጸ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ ምስ ሚኒስትሪ ትምህርቲ ብምውሃድ ኣብ ሃገራዊ መልቀቒ ፈተናታት ሻምናይን 12ን ክፍሊ ልዑል ነጥቢ ንዘምጽኡ በብዓመቱ ሽልማት ዒንዳማሶን ደንደንን ከም ዝዕደል ኣብሪሁ። ኣብ ሃገራዊ መልቀቒ ፈተና 12 ክፍሊ ካብ ዝተሳተፉ ኣባላት መበል 35 ዙርያ ሃገራዊ ኣገልግሎት ብደረጃ ዞባ ደቡብ 72 ሙሉእ 4 ነጥቢ ዘምጽኡ ዝርከብዎም 631 ናይ ዲግሪ ነጥቢ ከምጽኡ ከለዉ፣ እቶም 345 ካብኦም ማለት 64 ሚእታዊት ልዕሊ 3 ነጥቢ ዘምጽኡ እዮም። ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ ምክታል ካልኣይ ደረጃ ኣብያተ ትምህርቲ መምህር ገብረ ሚካኤል ዑቕባ ገብርኤል ብወገኑ፣ ብቑዕ መንእሰይ ንምፍራይ ሃማመተኤ ምስ ናይ ስራሕ መሻርኽቱ ብምትሕብባር ንዘካይዶ ጻዕሪ ብምምጓስ፣ ተሸለምቲ ንናይ ኮሌጅ ህይወት ብዝለዓለ ብቕዓት ንኽሰግርዎ ክተግሁ ተላብዩ። ወኪል ኣመሓዳሪ ዞባ ደቡብ ኣቶ ተኪኤ ተወልደ ድማ፣ ተምሃሮ ተጓናጺፎሞ ብዘለዉ ዓወት ከይተዛነዩ፣ ብዓጸፋ ጻዕሪ ውጽኢቶምን ብቕዓቶምን ክብ ከብሉ መኺሩ። ምዕዳል ሽልማት ደንደን ንብሉጻት ተምሃሮ ሎሚ ዓመት ንኻልኣይ ግዜኡ ዝዕደል ዘሎ። እዚ ሽልማት እዚ ዝሓለፈ ዓመት ን268 ብሉጻት ተምሃሮ ተዓዲሉ ምንባሩ ዝዝከር እዩ። ኣብ ሓመልማሎ ተራ ሽማግለ ኣዕሩኽ መንእሰያት ኣብ ምምልማል ብኹልንትንኦም ብቑዓት መንእሰያት ንምድንፋዕ ብውህደት ክስራሕ ጻውዒት ቀሪቡ። ብ4 መስከረም ኣብ ዝተኻየደ ጉባኤ ሽማግለ ኣዕሩኽ መንእሰያት ኣብ ዝቐረበ ጸብጻብ፣ ህዝቢ ጉልበቱን ገንዘቡን ኣወሃሂዱ ብዝገብሮ ጻዕሪ፣ ኣብ ሓውሲ ከተማ ሓመልማሎ ሜዳ ኩዕሶ መርበብን ሰኪዔትን ከም እተሰርሐ፣ ውዳቤታት መንእሰያት ምስፋሕን ኣበርክቶኦም ንምዕባይን ድማ ብንጥፈት ይስራሕ ከም ዘሎ በሪሁ። ኣመሓዳሪት ንኡስ ዞባ ሓመልማሎ ወይዘሮ ዓሻ ዓሊ ኑር ኣብ ዘስምዐቶ ቃል፣ ብመንገዲ ሽማግለታት ኣዕሩኽ መንእሰያት መሰረታዊ ድሌታትን ጠለባትን መንእሰያት ንምምላእ ጻዕርታት ይካየድ ከም ዘሎ ገሊጻ። ሓላፊ ሃማመተኤ ዞባ ዓንሰባ ኣቶ ኣዛዚ በረኸት ኣብ ብወገኑ፣ ብኣበርክቶ ሕብረተሰብ ኣብ ኩለን ንኡስ ዞባታት ማእከላት መንእሰያት ከም እተሃንጻ ብምሕባር፣ ንምስፍሕን ምዕባለንን ዝንባሌታት መንእሰያት ኣብ ዝምልሳሉ ደረጃ ንምብራኽንን ተራን ኣበርክቶን ኮም ክዓቢ ጸዊዑ። ኣብ መወዳእታ ንዝመጽእ 3 ዓመታት ተገልግል 27 ዝኣባላታ ሽማግለ ኣዕሩኽ መንእሰያት ተመሪጻ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ መዕጸዊ ቃል፣ ብኣካልን ኣእምሮን ዝጠንከረ ከምኡ እውን ጥዑይ ስነ ምግባር ዝውንን መንእሰይ ንምምልማል፣ ኣካላት መንግስቲ፣ ግንባርን ሕብረተሰብን ብውህደት ክሰርሑ ብምዝኽኻር፣ ንጥፈታት ምንቃሕን ምውዳብን ዓቢ ኣተኩሮ ክወሃቦ ተላብዩ። ኣብቲ ኣጋጣሚ መስርሕ ህንጸቱ ዝተዛዘመ ሜዳ ኩዕሶ መርበብን ሰኪዔትን ኣገልግሎት ጀሚሩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሩስያን ሰሜን ኮርያን ወታደራዊ ዝምድናታተን ንምድንፋዕ ከም እተሰማምዓ ፕረዚደንት ሩስያ ቭላድሚር ፑቲን ገሊጹ። ፕረዚደንት ፑቲን ነዚ ዝሓበረ ትማሊ 13 መስከረም ምስ ፕረዚደንት ሰሜን ኮርያ ኪም ጆንግ ኡን ዘካየዶ ርክብ ኣመልኪቱ ኣብ ዝሃቦ ጋዜጣዊ መግለጺ እዩ። ሩስያ ኣብ ንጥፈታት ምምዕባል ሳተላይትን መወንጨፊ ሳተላይትን ሰሜን ኮርያ ክትተሓባበር ድልውቲ ምዃና ንፕረዚደንት ኪም ከም ዘረጋገጸሉ ፕረዚደንት ፑቲን ብተወሳኺ ኣፍሊጡ። ፕረዚደንት ኪም ብወገኑ፣ ሃገሩ ነቲ ሩስያ ልኡላውነታን ጸጥታኣን ንምውሓስ ንእተካይዶ ዘላ ኲናት ከም ትድግፍን ኣብ ጎድኒ ሩስያ ደው ከም ትብልን ብምርግጋጽ፣ ፕረዚደንት ፑቲን ኣብ ሰሜን ኮርያ ምብጻሕ ክፍጽም ዕድመ ከም ዘቕረበሉ ጸብጻባት ሓቢሮም። ህዝባዊት ሪፓብሊክ ቻይና ኣብ ጣሊባን ምስ እትመሓደር ኣፍጋኒስታን ወግዓዊ ዲፕሎማስያዊ ዝምድና ዝመስረተት ናይ ፈለማ ሃገር ብምዃን ኣምባሳደር መዚዛ። ቻይና ንዝወሰደቶ ስጉምቲ ዘመጎሰ መንግስቲ ኣፍጋኒስታን፣ ካልኦት ሃገራት ኣሰራ ክስዕባ ባብ ዘርሑ ምዃኑ ኣነጺሩ። ዛጊት ነቲ ኣብ 2021 ስልጣን ዝሓዘ ጣሊባን ወግዓዊ ኣፍልጦ ዝሃበት ሃገር ከም ዘይጸንሐት ዝሕብሩ ጸብጻባት፣ እዚ ብቻይና ዝተወስደ ስጉምቲ ኣብቲ ዞባ ዘለዎ ጽልዋ ምዕባይ ልዑል ተራ ከም ዝህልዎ ኣረዲኦም። ህዝባዊት ሪፓብሊክ ቻይና ኣብቲ ኣስታት 1 ትሪልዮን ዶላር ዝግመት ዕቑር ማዕድናዊ ጸጋታት ኣፍጋኒስታን ወፍሪ ንምግባር ዘለዋ ድልውነት ከተርኢ ምጽንሓ ይሕበር። ኣፍጋኒስታን ብጸጋታት ወርቂ፣ ሊትዩምን ኣስራዝን ሃብታም ምዃና እዩ ዝግለጽ። ጉጅለ ጣሊባን ኣብ ልዕሊ ደቂ ኣንስትዮ ብዝኽተሎ ኣድልዎ ተሪር ኣህጉራዊ ተቓውሞታት ክገጥሞ ምጽንሑ እዩ ዝሕበር። መንግስቲ ኣፍጋኒስታን ን20 ዓመታት ዝቐጸለ ጎበጣ ኣሜሪካን ብኣኣ ዝምራሕ ኔቶን ዝገደፎ ማሕበረ ቁጠባዊ ጸገማት ንምቅላል፣ ብኣሜሪካ ተዓጊቱ ዘሎ ቢልዮናት ዶላር ክልቀቕ ብተደጋጋሚ ክጽውዕ ምጽንሑ ይፍለጥ። ቻይና ኣብ ዳግመ ህንጸት ኣፍጋኒስታን ዝውዕል ናይ ልቓሕን ምወላን ደገፍ ንመንግስቲ ኣፍጋኒስታን ክትገብር ምጽንሓ ይሕበር። ሃገራት ኤውሮጳ፣ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ፣ ከምቲ ዝተመባጽዕኦ ደሞክራስን ጸጥታን ከውሕሳ ከም ዘይከኣላ፣ ሓላፊ ፖሊሲ ጉዳያት ወጻኢ ኤውሮጳዊ ሕብረት ጆሴፍ ቦረል ተኣሚኑ። ጆሴፍ ቦረል ብ12 መስከረም ኣብ ባይቶ ኤውሮጳዊ ሕብረት ኣብ ዝሃቦ መግለጺ፣ ሃገራት ኤውሮጳ ኣብ ዞባ ሳሕል ከካይድኦ ዝጸንሓ ገዚፍ ወታደራዊ ወፍሪ ዕላምኡ ከም ዘይወቕዐ ኣረዲኡ። ኤውሮጳዊ ሕብረት ኣብ ዝሓለፈ 10 ዓመታት ኣብ ዞባ ሳሕል ኣማኢት ሚልዮናት ዩሮ ከም ዘህለኸ ዝጠቐሰ ቦረል፣ ብኣንጻሩ ቁጠባዊ፣ ወታደራውን ጸጥታውን ኩነታት ናይቲ ዞባ እናኸፍአ ከም ዝመጸ ኣፍሊጡ። ሃገራት ኤውሮጳ ብቐንዱ ድማ ፈረንሳ ኣብ ዞባ ምዕራብ ኣፍሪቃ ክተካይዶ ዝጸንሐት ወታደራዊ ወፍሪ ካብ ምዝመዛ ጸጋታት ሓሊፉ ካልእ ዕላማ ከም ዘይነበሮ ምስቲ ዞባ ቅርበት ዘለዎም ወገናት ይጠቕሱ። ኣብቲ ዞባ ዝካየድ ዘሎ ተደጋጋሚ ዕልዋታት ነቲ ምትእትታው ዝቃወም ምዃኑ፣ ኣብ ቀረባ እዋን ኣብ ኒጀር፣ ማልን ጋቦንን ዝተኻየደ ወታደራዊ ዕልዋታት ከም ኣብነት ብምጥቃስ ጸብጻባት የረድኡ። ዞባ ምዕራብ ኣፍሪቃ ንዝሓለፈ 10 ዓመታት ቀንዲ ምንጪ ጥረ ነገራት ገዛእቲ ዝነበራ ሃገራት ኮይኑ ከም ዝጸንሐ እዩ ዝግለጽ። መንግስቲ ኒጀር ምስ ጎረቤት ሃገር በኒን ዝጸንሖ ወታደራዊ ውዕል ከም ዝሰረዞ ብ13 መስከረም ብወግዒ ሓቢሩ። እቲ መንግስቲ ነቲ ስጉምቲ ዝወሰደ፣ በኒን ነቲ ፈረንሳ ኣብ ልዕሊ ኒጀር ክትወስዶ ወጢና ከም ዘላ ንዝእመት ወታደራዊ ስጉምቲ ባይታ ከም ዘፍቀደት ብምውቃስ እዩ። በኒን ወታደራዊ ኣሃዱ ፈረንሳ መሬታ ክዕስክርን ብዶባታ ክሓልፍን ከም ዘፍቀደት እዩ መንግስቲ ኒጀር ከሲሱ ዘሎ። ፈረንሳ ኣብ ልዕሊ ሃገሩ ወታደራዊ ስጉምቲ ንምውሳድ ናብ ቤኒን፣ ሴኔጋልን ኣይቨሪ ኮስትን ወታደራዊ ኣሃዱን ብርክት ዝበለ ወታደራዊ ንዋትን ከም ዝለኣኸት መንግስቲ ኒጀር ኣብ ዝሓለፈ ቀረባ መዓልታት ምኽሳሱ ዝዝከር እዩ። መንግስቲ ኒጀር ምስ ፈረንሳ ዝጸንሖ ወታደራውን ጸጥታውን ውዕል ብምስራዝ ኣብ ሃገሩ ዋፊራቶ ዘላ ሰራዊት ክትስሕቦ ዘሕለፎ ውሳኔ ኣብ ልዕሊ እታ ኤውሮጳዊት ሃገር ሻቕሎት ከም ዝፈጠረ ተዓዘብቲ ይጠቕሱ። ፈረንሳ ኣብ ምዕራብ ኣፍሪቃ ኣብ ዘጋጥማ ዘሎ ብርቱዕ ተቃውሞታት ካብቲ ዞባ ክትረኽቦ ንጸንሐት ገዚፍ ጸጋታት ክትከስሮ ከም ትኽእል እዩ ዝሕበር ዘሎ። ህዝባዊት ሪፓብሊክ ቻይናን ቬኔዙዌላን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ኣብ ህዝባዊት ሪፓብሊክ ቻይና ዑደት ክፍጽም ዝቐነየ ፕሬዚደንት ቬኔዙዌላ ኒኮላስ ማዱሮ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ምዕባል ንግዲ፣ ቱሪዝም፣ ትምህርቲ፣ ስነ ፍልጠትን ቴክኖሎጂን ዝርከብዎም ብርክት ዝበሉ ጽላታት ክትሓጋገዛ ተረዳዲአን። ህዝባዊት ሪፓብሊክ ቻይናን ቬኔዙዌላን ነቲ ስምምዓት ንምትግባር ተወሳኺ ናይ ላዕለዎት ሰብ መዚ ርክባት ከካይዳ ምዃነን ኣፍሊጠን ኣለዋ። እዚ ከምዚ ኢሉ እንከሎ፣ ንግዳዊ ምልውዋጥ ህዝባዊት ሪፓብሊክ ቻይናን ብራዚልን ኣብ ዝሓለፈ ሸሞንተ ኣዋርሕ ናይ 2023 ልዕሊ 100 ቢልዮን ዶላር ከም ዝበጽሐ ጸብጻባት ሓቢሮም። እቲ ኣሃዝ ቅድሚ ሕጂ ኣብ ተመሳሳሊ እዋን ኣብ መንጎአን ካብ ተመዝገበ መጠን ምልውዋጥ ዝለዓለ ምዃኑ እቶም ጸብጻባት ብተወሳኺ ኣረዲኦም። ኣብቲ ዝተጠቕሰ እዋን ብራዚል ልዕሊ 67 ቢልዮን ዶላር ዝግመት ሰደድ ናብ ህዝባዊት ሪፓብሊክ ቻይና ክትገብር እንከላ፣ ልዕሊ 30 ቢልዮን ዶላር ዝግመት ድማ እታው ገይራ። ጥረታት፣ ውጽኢት ስጋ፣ ዘይትን ሓጺንን ካብቶም ብራዚል ብብዝሒ ናብ ህዝባዊት ሪፓብሊክ ቻይና እትልእኾም ፍርያት ምዃኖም ተገሊጹ ኣሎ። ቁጠባውን ዲፕሎማስያውን ዝምድናታት ህዝባዊት ሪፓብሊክ ቻይናን ሃገራት ላቲን ኣሜሪካን ጽቡቕ ገስጋስ የርኢ ከም ዘሎ እዮም ጸብጻባት ዝሕብሩ። ጀርመን ኲናት ዩክሬን ብምምስማስ ኣብ ልዕሊ ሩስያ ዝጸንዐ እገዳታት ንዝፈጠረላ ሕጽረት ነዳዲ ንምቅላል፣ ህንዲ ካብ ሩስያ ብምሽማት ንእተጻርዮ ነዳድን ውጽኢቱን ክትዕድግ ተገዲዳ ከም ዘላ ኣብ ጀርመን ትሕተም መጽሔት ዴር ሸፒግል ኣቃሊዓ። ጀርመን ኣብ ፈለማ ቀዳሞት ሸውዓተ ኣዋርሕ ናይ 2022 ኣስታት 37 ሚልዮን ዶላር ዝግመት ነዳድን ውጽኢቱን ካብ ህንዲ ከም ዝሸመተት ዘነጸረት እታ መጽሔት፣ ኣብ ተመሳሳሊ እዋን ናይ 2023 እቲ ኣሃዝ ናብ 484 ሚልዮን ዶላር ክብ ከም ዝበለ ብምጥቃስ፣ እዚ እታ ሃገር ብኢደ ዙር ነዳዲ ሩስያ ተእቱ ከም ዘላ ዘነጽር ምዃኑ ኣፍሊጣ። በዚ መሰረት፣ መጠን ናይቲ ጀርመን ካብ ህንዲ እተእትዎ ነዳዲ ሩስያ ብ12 ዕጽፊ ኣዛይዳቶ ከም ዘላ መጽሔት ዴር ሸፒግል ትሕብር። ሃገራት ምዕራብ ብሓፈሻ ብእታው ነዳድን ባህርያዊ ጋዝን ሩስያ ልዑል ምርኮሳ ዝጸንሖ ቁጠባ እትውንን ጀርመን ድማ ብቐንዱ በቲ ኲናት ዩክሬን ብምምስማስ ዝጸንዐ እገዳታት ዝያዳ ከም ተጸልወት እዩ ዝግለጽ። ትማሊ 13 መስከረም ኣብ ከተማ ሃኖይ ቬትናም ኣብ መንበሪ ህንጻ ብዘጋጠመ ሓደጋ ባርዕ ኣስታት 60 ሰባት ከም ዝሞቱ ተገሊጹ። በቲ በዓል ሓሙሽተ ደርቢ ህንጻ ዝተኸስተ ሓደጋ ህሱያት ዝርከብዎም ልዕሊ 40 ቆሲሎም ብምህላዎም ቁጽሪ ምዉታት ክዛይድ ከም ዝኽእል ይእመት። ብሰንኪ እቲ ዛጊት ጠንቁ ዘይተነጸረ ሓደጋ ከቢድ ንዋታዊ ዕንወት ከም ዝወረደ ሰብ መዚ ቬትናም ሓቢሮም ኣለዉ። ኣብ 2022 ኣብ ርእሰ ከተማ ሃኖይ ብዝተኸስተ ተመሳሳሊ ሓደጋ ህይወት 33 ሰባት ከም ዝጠፍአ ጸብጻባት የረድኡ። ንሎሚ ሓሙስ 14 መስከረም ሰዓት 9 ምሸት ዝተዳለወ ሓፈሻዊ ዜና መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣብ ኤርትራ ትማሊ ምሸት 5 ሬክተር ዝዓቐኑ ምንቅጥቃጥ ምድሪ ተኸሲቱ። ኣብ ዞባ ማእከል ውሕሉል ኣጠቓቕማ ዝተኸዘነ ማይ ንምርግጋጽ ኣበርክቶ ሽማግለታት ምሕደራ ማይ ክዓዝዝ ጻውዒት ቀሪቡ። ኣብ ዞባ ደቡብ ኣብ ሃገራዊ መልቀቕ ፈተና ብሉጽ ነጥቢ ንዘመዝገቡ ተምሃሮ ሽልማት ደንደን ተዓዲሉ። ሩስያን ሰሜን ኮርያን ወታደራዊ ዝምድናታተን ንምድንፋዕ ከም እተሰማምዓ ፕረዚደንት ቭላድሚር ፑቲን ገሊጹ። ቻይና ምስ ኣፍጋኒስታን ወግዓዊ ዲፕሎማስያዊ ዝምድና ዝመስረተት ናይ ፈለማ ሃገር ብምዃን ኣምባሳደራ ልኢኻ። ሃገራት ኤውሮጳ፣ ምዕራብ ኣፍሪቃ ብሓፈሻ፣ ኣብ ዞባ ሳሕል ድማ ብፍላይ ደሞክራስን ጸጥታን ከም ዘየውሓሳ ተሓቢሩ። ባርከ ዝኸርኩም ተዓዘብቲ፣ ንሰዓት ዝተዳለወ ሓፈሻዊ ዜናዊ መሰናዶ ተዛዚሙ ኣሎ። ስለምክታልኩም ነመስግን። ብሩኽ ምሸት።